ባና፣ ባና፣ ባና። ሰብ ካይርእየለይ ደገ ኣይትኩለሊ። ኣብ ገዛ ኮይንኪ ፈትሊ ፍተሊ ኢሉ ደራፊ እዩ። እንደዚያ ኢለ ማለት እዩ። ተጋዳላይ፣ ተጋዳላይ፣ ተጋዳላይ እንዲኻ ተጋዳላይ፣ ተጋዳላይ እንዲኻ ተጋዳላይ። ሰብማ ሰብ ኢኻ ፍጡር ከም ሃገርካ፣ እትደክም ብርኪ፣ እትጠሚ ከብዲ ሒዝካ፣ እትጸምእ ጎረሮ፣ እትታኸስ ዓይኒ ሒዝካ። ተጋዳላይ፣ ተጋዳላይ፣ ተጋዳላይ። ዋ፣ ሻለቃ ስሙ እባ። እኔ ምሩቕ ተጋዳላይ ክበሃል? በየን መዐቀኒ? ተጋዳላይ ማለት እኮ ውልቀ ህይወቱ ራሕሪሑ፣ እንኮ ህይወቱ ንሞት ዝሓጽ ፍሉይ ፍጥረት እኮ እዩ። ንስኻ ንህዝቢ ኢልካ ተይኮነስ፣ ንደርጊ ህይወትካ ዝሓጸኻ ምሩኽ ወታደር እኮ ኢኻ። ዋይ፣ ባሌ መነገር ኣምጽእ። ካብ ምሩኽ ወታደር ግን ምሩኽ ተጋዳላይ ምዃን ይሔሽ። ኣዮኻ ባሻይ፣ ዋላ ምሩኽ ተጋዳላይ ኣይትኹን፣ ብተጋዳላይ እኮ ኢኻ ተማሪኽካ። ዋ፣ እቲ ብጣዕሚ ዘሐጉሰኒ ማ ታይ ድዩ ሻለቃ? ብወታደር ተማሪኸ ተትኮን እንታይ ምበልኩ እየ? ኣምላክ ኣቦይ፣ ለ30 ዓመት ሙሉእ ኣመስጊነ እየ። እንኳን ምሩኽ ተጋዳላይ ትግራይ ግበርካኒ። ዓሽካ። ኣየወ። ኣፍቱ ቁሩማራ የበልካዮም ዋይ ዋይ። ኣፍቱ ሰለኽለኻ ደኩዕካዮም እንዲኻ። ሻለቃ። ሻለቃ። እዚኣ ሙዚቃ ግን በጣም ኢኹም ትፈትዩ። ስማ፣ ምፍታው ተወልኻ ኸ። ግን ኩሉ ሙዚቃ ሓደ ይኾነይ። ገድሊ ደርፊ ውነይ፣ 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 ውነይ እዩ። እንታይ መስለካ እማ? ንተጋደልቲ ዝተደረፉ ደርፍታት፣ ቅዳሴ መስዋእትነት፣ መዝሙር ናጽነት እኮ እዮም እታ። ተረዲኒ፣ ለዛ ኢኩም በጣም ህጉስ ምትኮኑ። ስማ፣ ክስታ እዩ። ንሕና ተጋሩ ኩሉ ግዜ ሓዘን ኣብ ልብና እምበር ኣብ ገጽና ክረአ ኣይንፈቅድ። እዚ ናይ ኩሉ ትግራዋይ መርገጺ እዩ። ናይ ሎማዓንቲ ግን በጣም ፍልይ ዝበለት እያ። ወፈር ተበገስ ከምዛ ሕጂ ሳይንሳዊ መብረቅ ኣውረደሎም ዘይኮነት ኮይና እዛ ደርፊ እምበር። ዋ፣ ዜና ዓወት የሰማዕኩም ዶ ሞት ሞት ፈንደሽደሽ ኢልኩም። ዜና ዓወት ንግሆ ንግሆ የለን። ዓወት ግን ኣብ ሕድሕድ ኩሉ ልቢ ትግራዋይ እዩ ዘሎ። ዋ፣ እዛ ነገር እዚኣ ግን ላእኩም ለትዘርላ። እዛ ዓወት ዝበሃል ነገር ግን ኣብ ልቢ ሃየ ትወድኩም የላይ። ኣይ፣ ኣታ፣ ኣሽምባይ ዓወት፣ እታ ልቡ ባዕላስ ኣላቶ ዶ ትብለኒ? እዚ ወላ እዚ ናመን ሃም ዝሃዘ እኮ ግራ እኮ ኢለ ኣትየኒ። ናመን እዩ ሂዙ? ብሱር ናትኩም ጨና እኮ እዩ ዘይብሉ። ለይብሉ። ኣታ እቲ ሙሴ ወደይ ሰላም ጓለይ ስማ፣ ካብ ቀደሙ ዓወት ሰኒቖም ከይዶም እኮ ዓወት ብዓወት ኮኑ ኣለዉ። ሻለቃ፣ እዛ ነገር እዚኣ ናይ ኣኮ ወይ ናይ ኣቦታት ዶ ሂዙ እኮ ይኾን? ኣያያያያያይ። ኣኮታቱ ሓወቦታቱ እማ ኩሎም ጀጋኑ እዮም። ምናልባሽ ግን ንስኻ እንዲ ከኣሊግካዮ ናይ ኣላጊኡ ክሕዝ ይኽእል እዩ። ዋ፣ ሻለቃ ወደኒ ተዘርጓ እዚኣ ነገር። ከመይ ኢሉ ይኮን እዚ ነገር እዚ? ክትኾን ትኽእል እያ። ወሓጣ። ዋው። ሻለቃ ካሊእ ተይወሲኮም መዋሃጥ ይሀሽ። መዋሃጥ ጽቡቕ። ስረኻ ሓፍ ኣብሎ። ባሻይ፣ ባሻይ፣ ስረኻ ሓፍ ኣብሎ። ላኻ ድዩ? ዋ፣ እኔማ ኣብ ክሳደይ ዘይተዓጠቅክዎ እዩ። ኣብ መዓንጣይ እኮ ተዓጢቀዮ። ናይካ ግን ብርክኻ እዩ በፂሑ እኒኦ፣ በይዛካ ክፉእ ዓይኒ ኣይተርእየና። ዋ፣ ስማእሲ፣ ሽንትኻ ይወዳእካ ኢድካ ወፅካ። ዋ፣ ሽንትኻ ይወዳእካ ኢድካ ወፅካ። ሪኒ ማለት ድዩ? ኦይ፣ ንኣካ ይረኣዩ፣ ነታ ስረካ ግን ርእዮማ እዩ። ኣሃ፣ እሞ እቲ ስረ ንስኻ ዝዓጠቅካዮ ዶ መሲልዎ ይኾን? ዋ፣ ትን፣ ትን! እንታይ እዩ እኔ ናትካ ስረ ዝዓጥቅ? ዋይ፣ ካብ ናትካ ናፈራህ ስረ ዝዓጥቅ ናብ ሙሩክ 10 እጅ ይበልጽ። እሞ ክዳነይ ተሰጢዑ ዶ ርእይዎ ይኾን? ተትርእየኒ ነይሩማ ክዛረበኒ ነይሩ እዩ። ዋ፣ ኣታ ሃየት፣ ዛይዳ ረፉዮ፣ ከዚ በላ መዛረበ ኣሎ? ዋ። መዓዝ ተዛሪቡኒ? ካሊእ መዓልቲ እኮ ክወፅእ ክኣቲ ኣብ ዝረኸበኒ ቦታ ኩሉ፣ ስማዕ ኣታ በትኺ፣ ከም ኣያታትኻን ከም ኣሓትኻን ዘይትኸትት፣ ዘይትቃለስ፣ ዘይትዕወት እናበለ ትኽኽ ምስ ኣበለኒ እኮ እየ እናተሸጎጥኩ እናተሓባእኩ ልውዕል ኣለኹ። እሞ ከዚ እኮ ከምዚኣ እኮ እዮም ኢሎምካ፣ ካሊእ እኳ ዘይበሉ። እንታይ ማለት? ከም ወለዱ ኢልካ? ዋ፣ ኧረ ባዕሎም ኣይወሰኩላ ኣይቀነሱላ፣ ከምዚኣ እዮም ኢሎም በጥረኣ። ኢኻ ሽኳዕኳዕ። እንታይ ስረኻ ሓፍ ኣብሎ ኢሉ እንዲ ዝኸደ? ዋ፣ እሞ ስረኻ ሓፍ ኣብሎ ማለት እንታይ ማለት እዩ? እታ ጀግና ምሰል ሰብኣይ ኩን ማለት እኮ እዩ። ከም ኣያታትካ ወትካ ታሪክ ስራሕ። መዓንጣ ይሃሊካ ማለት እኮ እዩ። እታ ኣታ በይ እሞ መዓንጣ ስረ ብምዕጣቕ ዝመጽእ ተዝኾን ኣብ ክሳደይ ምዓጠቕኩ ነይረ። ኣታ ሕየት፣ ሕየት ገለ እንዶ ፍጠር፣ እታ ገለ እንዶ መዓንጣ ምጽእ። ስማዕ እንዶ ባሻይ፣ ኣታ ኣማኽረኒ እንዶ። ከመይ እንዶ ዝጅገን? እቲ ጅግንነት ካበይ እዩ? እቲ መዓንጣ ካበይ እንዶ ዝሽመት? ንገረኒ። ኣታ ምስ መን እየ ዝማኸር ዘለኹ? ካበይ ዝገደደ? ስማዕ እንዶ ባሻይ፣ ፋዘር ክማርኸካ ከሎሲ፣ እቲ መዓንጡ፣ እቲ ጅግንነቱ፣ ድፍረቱ ከመይ ነይሩ? እስኪ ንገረኒ። ዋው፣ ዋው፣ ዋው! ድፍረት! ነብሪ፣ ነብሪ ብኣካሉ። መዓንጣ እሞ መዓንጣ ኢለካ ግደፎ፣ ግደፎ፣ ግደፎ። ነዊሕ መካኑ በርሁቅ ኢኻ ትሪኦ። ዋ፣ ኣታ ስረ ክሳብ ዝሸንኮ እዮም ሸርዓር ኣቢሎምኒ። ኣብዚ መን እዩ ዝበሃል? ኣታ እዚ የምፀለይ። እዚ እኳ ጥይት ትትኩሱ ተለኹም፣ ክርስትያን ዝኾንኩም በስመ ኣብ ኢልኩም፣ ሙስሊም ዝኾንኩም ለ ብስሚላህ ኢልኩም ለለ። ሓሙሽተ ኢኻ ማለት ድዩ? ዋይ፣ እሱ ከነ ይበልጽ እዩ። እሱ ኣዲክዎ እዩ፣ በጣም እዩ ኣዲክዎ። እኔ ንእሽተይ ጠረቀብ ኢለ። ዘይሩ ዘይሩ ግን ሻይና እዩ ማለት እዩ። ሽት መሕፈሪ ኢኻ ግን። ኣነ ተለኹን ማለት እዩ። ሽሕ ዋላ ተፈራሕኹ ኣነ ኣይ ሓየት ኣነ ኣብ ስረይ፣ ኣብ ስረይ ክሸን። ሽት ሞይተ ድየ? ፈቲክ እንዶ ንጉስ ተመርቃ እኮ ኢሎም ወለድና ሲ። ፈቲኻ ዶ? ቴክኒክ ጥበብ እኮ ይደልዩ። ተኣትይኒ ኢለ ምስ ሽንተይ ልኣቲ። ቅድሚ ናብ ኲናት ምእታየይ ሽንተይ ገለይ ወዲኤ ኣቲ። ፈራህ ምኳንካ ቀዲምካ መስኪርካ ትኣቲ ኣለካ ማለት እዩ። ስማዕ እስከ ሃየት። እቶም ሻለቃስ ሬካ ሃያል ዋላ ይኩኑ ዓይኖም ግን ሮህሮህ ምኳኖም ይፍልጥ። ዋ፣ በሰላም ማሪኮም፣ በሰላም ተንከባኪቦም፣ ሃብሂቦም እኮ እዮም እዚኣ ኣብፂሆም እኒው። መንግስትና ምህረት ገብረልና ተሎ ክልተ መማረፂ ሂብና፣ ሂቦምኒ። እቲ ሓደ ለዓድካ ምካድ፣ እቲ ካልኣይ በሰላም በፍቅሪ ኣብዚኣ ምንባር ኢሎም። እኔ ደሞ እታ ካልኣይ መሪፀ፣ በሰላም በፍቅሪ ናብ ፍቅረኩም ምሩክ ኮይነ ኣብዚኣ ኣለኩ ማለት እዩ። እሞ ሕዝስ ናይ ፍቕሪ እምበር ናይ ኲናት ምሩኽ ኣይኮንኩን ዲኻ ትብል ዘለኻ? ዋ፣ ና ኲናት ምሩክነተይማ ከ30 ዓመት በፊት እኮ ወዲኤ። ከዚ ና ፍቅርኩም፣ ና ሃልየትኩም፣ ና መንነትኩም፣ ና ባህልኩም እኮ እየ ምሩክ ኮይነ እኒአኩም። እስካ ግዳ እኒኤካ፣ ናምንታይ ምሩክ ምኳንካ ዘይትፍለጥ? እንታይ ማለት? ዋ። እንታይ ኮይነ እየ ኣነ ምሩክ ዝኾን? ኣታ፣ ሎሚ ዘይከተተ ዳርጋ ዝሞተ እኮ ኢሎም። ዋ፣ እዛ ኩላይ መንእሰይ ከቲቱስ ካብ ቤንካ ክትቀሪ? ዋ፣ ኣነ እኳ ወደ ሽምባይ እስካ ወደ ኣደ ዘይተወሊድካ ዝኣበካ። እኔ እኳ ዝመት ዝመት ወፈሪ ወፈሪ ይመጽኒ ኣሎ። ከይደ ከትት። እንታይ እሞ ናበይ ለቋምት እኔካ? ኣይትኸደይ። ኣይ ሃየት፣ ኣይ ሃየት ስሙ ዝከበዶ። ኣታ ሃየትስ ኣብ በረካ እምበር ኣብ ገዝኡ ዶ ምኣረደ? ተሓወይ፣ ባሻ ግደፍ እንዶ። ካብ ርእሰይ እንዲ ውረድ። ኣብ ርእሰይ እኮ ደይብካ ቸቸ ኢልካ። ዋ፣ እኔ እዚኣ መሬት እዮ እኒኦ እኮ ተወሳኪተይ። ኣብ ርእስካ ዘሎ ግን እዚኣ ኣብይ መሓመድ እዩ። ለዚያ ለማውረድ ግን መቃለስ የድሊ፣ መጋደል የድሊ። ኣታ ሓወይ ምሩኽ እንዶ ምሰል። ዋይ። ምሩኽ ምሰል። እንታይ ምሩኽ እዛ ምስል እኔ? እኔ እኮ ሓደ ግዜ እኮ እየ ተማሪከ። እቶም ክልተ ግዜ ሰለስተ ግዜ ተማረኮ ማታይ ክበሃሉ እዮም። ጠባይ። ኣንቲ ነጻነት ጓለይ ተዕርፊ እንዲኺ? ምፍላጥ እኮ ኣየድክምን ማሚ። እዋ፣ እዚ ኩሉ መጽሓፍ ተንቢብኪ ምስ ወዳእክስ፣ ንስኺ ኣይወለድክንን ገለ መለ ኢልኪ ከይትፈላሰፊ እየ እምበር ፈሪሐ። ፈሊጠኪ እየ፣ ፈሊጠኪ። ዝዕፈን ሰብ ዲኺ ስኢንኪ? ሓየት ወይን ባሻይ የለውን ድዮም? ኣብ መንጎ ንባብ ትርብሽኒ። ነጻነት ጓለይ፣ ንዓይ እኮ ንስኺ ኢኺ ትርድእለይ። ንስኺ እንተሃሊኺ እኮ እቲ ቀዳማይ ደረጃ ዓፈናይ እኮ እየ ዝጥቀም። ኣቲ ማማ፣ ኣብዚ ግዜ እዚ ዓፈናታት ኣብ ዝበዝሐሉ ሰዓት፣ ዓፈናታት ኣብ ዝተበልዐሉ፣ ካብ እናዓፈንኪ ትነብሪ ሰብ ዝገበሮ ዘይትገብሪ? እንታይ እዩ ሰብ ዝገበሮኸ? ዋ፣ ዘይትጋደሊ፣ ዘይትኸቲ። ነጻነትሲ ተጋዲለ እንድየ። ዋ፣ መዓዘ? ቅድሚ ምውላደይ ድዩ? ኣረ ሕዚ፣ ሕዚ፣ ሕዚ። ንሙሴ ሓወይን ንሰላም ሓፍተይን ደሃይ ክገብር ከይደ እንዳሃለኹ እኮ ዳርጋ ማዕሪኦም እኮ እየ ተዋጊኤ። ከመይ ነይሩ ይመስለኪ? ኣጋጣሚ ኮይኑ እቲ ምስ በልኩ ውግእ ይጸንሐኒ። ጽዑጽዕ ውግእ ስለ ዝነበረ ውግእ ንቐደም በሊ ኢሎምኒ። ኣነ ከዓ ቀልዓለም ገለ ኣይገበርኩን፣ ብሩኽ ቅድው ገለ ከይበልኩ እታ ውግእ ህልም ኢለያ። ሙሴ ሓወይ ከዓ ዝማረኻ ካልኣይቲ ጥይት ስለ ዝነበረቶ ህይወት ተኳኩሳ ኣየርእየኒ። ተተኮስኩ፣ ተተኮስኩ፣ ተተኮስኩ። እታ ጥይት ከዓ ናቶም ግዲ ኮይናስ ትፈልጦም ዘይትስሕቶም። ግንባር ግንባሮም፣ ግንባር ግንባሮም፣ ግንባር ግንባሮም። ብበዝሒ ግንባር ምውቃዐይ ኣብ ግንባር ኢኺ ነይርኪ ካብ ከተማ ኣይመጻኽን ኢሎም ተኸራኺሮምኒ። ጸላኢ ኸኣ ዝፍዝፍ ኣቢልናዮ። ዝሞተ ሞይቱ፣ ዝማረኽ ተማሪኹ፣ ኮነሬል ከይተረፈ ኮይና ማሪኽናዮ። ኣይ ማሚ፣ እሞ ዘይተገበረ ድዩ መሲልኪ? እዚ ትዕፍንዮ ዘለኺ እኮ ጀጋኑ ደቂ ትግራይ ዝፈጸምዎ ታሪኽ እዩ። ጥራሕ እንታይ እዩ ኣፈላላዩ? ናይ ሰብ ለውጢ ኢኺ ገይርኪ። ክትዕፍኒ ከለኺ እማ ማሚ፣ ዘይተገበረ ኢኺ ትዕፍኒ። ኣይ ደቂ ሎሚ፣ ጸገም እኮ እዩ እኒኤኩም። እቲ ውግእ ከመይ ይካየድ፣ መን እዩ ዘካይዶ፣ ከመይ እዩ እንታይ እዩ ስለ ትፈልጡ፣ ዋ፣ ኩሉ ፈሊጥኩምዎ፣ ጀነራሉ፣ ኮነሬሉ፣ ምሕላፍ ከሊእኽና። እንታይ ክንገብር ኢልክዮ? ኲናት ንትግራዋይ ብርቁ ኣይኮነይ። ኩሉ ትግራዋይ ተዓሊሙ እዩ ዝውለድ። ኣቲ ቆልዓ፣ መጺጽኪ ዶ ሓቂ? ኣረ ሎምስ ገዲድኪ። ማሚ፣ ምፍላጥ ምምጻጥ ዝገበሮ መን እዩ? ብሓሳብ ምርድዳእ ኸኣ ናይ በላሕቲ ሰባት ምልክት እዩ። እሞ ኣነ ምርዳእ ድየ ኣበይኪ? እሞ ወቒዕኺ ዘይተረድእኒ። እንታይ ኣሎ ወቒዕኺ ዘይተረድእኒ? እሞ ኣነ ኣብይ ኣሕመድ ዘይኮንኩ ንዝወለደትኒ ኣደይ ዝወቅዕ፣ ከምቲ ኢትዮጵያ ንኣዲኣ ንትግራይ ክትወቅዕ ዝሞከረት። ግንሲ ኣቲ ማሚ፣ ኩለን መሓዙትኪ ተጋዲለን፣ እንታይ ኮንኪ ኢኺ ንስኺ ዘይትጋደሊ? እዋ፣ ኣነ ደኣ ደስ ምበለኒ፣ ነቶም ኣሕዋተይ እኳ ከይደ ምሓገዝክዎም። እንታይ ደኣ እሞ ኮንኪ? ውይ ጓለይ፣ ኣነ ንዓኺ ንመን ገዲፈኪ ክኸድ? መን ከዕብየለይ ጓለይከ? ከመይ ገይረ? ኣዕቢኽኒ እኮ፣ ጡብ ዲኺ ክተጥብኒ? እንድያም ንስኺ ከምዚ ወዲ ከምዚ እናዋጋዕኺ ክተንእስኒ እምበር ክተዕብኒ ኣይትኽእልን። ክሳብ ሕዚ እኳ ክንደይ ኣንቢበ ምሃለኹ፣ ንእሽተይ እውን ዓብየ ምሃለኹ። ኣሻበሻቢ ከተዕቢ። ዕቤት እኮ ብዕድመ ኣይኮነን፣ ብርእሲ እዩ። ርእሶም ዘይዓበየ ክንደይ ዓበይቲ ሰባት እኮ እዮም ዝሕምሱና ዘለዉ። መልሓስ ደኣ መን ክኽእለኪ? ማሚ፣ እዚ እኮ ናይ መልሓስ ኣይኮነን፣ ናይ ኣእምሮ ጉዳይ እዩ። መልሓስ ኣእምሮ ዘዛዝዛ ጥራሕ እያ ትልፍልፍ። ነጽነት ጓለይ፣ ሓንቲሲ ጽብቕ ዝበለት ስፍሕ ዝበለት እኮ እያ ወግዒ ነይራትኒ። እነይ ስላስ ዝገበሮ ጨጉሪ። ከመይ ድያ መሲላትኪ? ኣንታ ጸሃየ ዓይነይ፣ ሕዚ ደኣ ጸልማት እንድዩ። መንገዛ ሓውካ ላበይ ኢልካዮ ኢኻ? መሬት ኣውጊሕካ ትወስዶ ኢለን ለመኑ። ንመዲና ኣለም እኳ ከምኡ ገይረን ለሚነኖ ይፈልጣን። ችዲ፣ ባዕልኺ ትፈልጢ፣ ሓው ወዲ ሓው ዝበሃል የብለይ። ሓወይ ኣብይ እዩ ዝበሃል። ብድሕሪኣ ዘረባ ትበሃል ኣይወሰድካላን። ወደይ ተሲኡ። ምንም አይነት የጦር መሳሪያ፣ ምንም አይነት ከቢላዋና ከሽንኩርት መክተፊያ ቢላዋ በስተቀር ድምፅ አልባ መሳሪያን ጨምሮ ይህ ህዝብ መታጠቅ መቻል የለበትም ከዚህ በኋላ። ምክንያቱም ኢትዮጵያ የቁስለቷ መነሻ የደም እንታይ ዘገበርና ሰባት ኢና ሎማዓንቲ? ሙሉእ መዓልቲ ክትንፉና ትውዕሉ። እንታይ ዝገበርና እዩ እዚኦ? ባሻይ። ማርታ፣ ስማ ዘከበዳ። ሎማዓንቲ ናዞም ቴሌቪዥን ኣፈና ሙሉእ መዓልቲ ከፍን እዮም ኢሎም። ናይ ከኣፈና ተወሲኩሉ ብሓደ ተኣፊነ እዝነይ ከደንቆር ማስማዕ ክስእን እዩ ክደልየክ እንዴ። ኣንታ መን ከዕፍነካ ኢልካ እዩዋ። ኣነሲ ባሻ፣ እዚ ሞያይሲ ናብ ቴሌቪዥን ተዕኹስ እንታይ ይመስለካ? መቸም ካብ ናይዚኦም ዓፈና ናየ ይገድል። ዋይ። ኣብኡ ከይድከ ከተቆጸር እምበ፣ ኣብዚ ዶ ምእፍን ቴሌቪዥን ኣሎ እዩ። ናይ ክንየ ጸገም ስዘ። እዚኣ ኮይንካ መፈከር ኣይተዋጽእ። ደሃር እዚኣ መጺእካ ማይ ዝኣተወቶ ጨዋለ መምሰል እዩ። ደሃር ምስ ተታሃዝካ፣ ታንኪ ተገዲደ ተሸንጢረ፣ ተደፊአ ለማለት እዚኣ ጽቡቅ ኣይኮነን። ኣታ ባሻ፣ እንታይ እዮም ከ ክፍክሩ መዓት ወደይ? ኣመል ድዩ ኮይንዎ? ዋ፣ ኣመል። ናይ ኣቦ እኮ እዩ እዛይ ነገር። እዋ። ናይ ኣቦ ለመና ሃቦ እኮ እዩ። በይ ፈትዮ መሲልኪ? እኔ እኳ ሓደ ግዜ ኣብ ሓደ ዘመን ከምዚኣ ገይራትና ነይራ እኮ እያ። ግን ባሻይ፣ ንስኻ እውን ከምዚኣ ዶ ትፈክር ነይርካ ሓቀይ? ዋው! መፈከር ተበልክከ። መፈከር። እኔ ስፎክር፣ በስመ ኣብ። ሃገር ሙሉእ እዩ ይሞጣ ነበር። ዓዲ ሙሉእ እዩ ዝስብሰብ። ባሻይ መጺኡ፣ ባሻይ መጺኡ፣ ባሻይ ከፈክር እዩ ስምዎ እዩ ዝበሃል ነይሩ። ዋ፣ በዛ ግዜማ ስዌልካ ካልእ እዩ ነይሩ። ከምዛ ከዚ ግን ሜድያ ኣይነበረ፣ ተኣፊንና ኣይነቀሪና። ሰማይ የነበረ ማለት እዩ። ጽቡቕ፣ ናይ እዚኦም ዶ ይገድድ ነይሩ ናይኹም? ዋ፣ እዚኦም ማን ይክሎም? መጻት ዓለም ኮይና እዚኦም፣ ፈከራ። ዋ፣ እዚኦም ትፍክሩ ተለዉ ኮማ፣ እዚኦም ንክእሎም የለ። ባሻይ እዚኦም ሕደጎም ኣይ። ሎማዓንቲሲ ጽብቕቲ ሓጻር ወግዒ እኒኣትኒ። ነጻነት እውን እዝኒ ሃበትኒ። ንስኻ ስምዐኒ ይዘኻ። ኣይ ሃፍተይ፣ ኣሃዚንክኒ። እዚኣ ይሰምዕ እዝኒ ሲንኪ፣ ዝኩላይ ኣፈና ሒዝኪ። እ? ዳህና፣ እኔ ተጸሚመ ክሰምዐኪ እየ። ግን ኣይታብዝህዮ። ታብዝህዮ ተኮይንኪ ግን ናዚኦም ኣፈና መስማዕ ይሕሸኒ። ኣየብዝሒ ባሻይ። 10፣ 15 ደቂቃ። ተነዊሓ ጥራሕ 20 ደቂቃ። ሓጻር እያ። እዚኣ ለመስማዕ እኳ ክጽመመኪ፣ ከም ናዚኦም ናትኪ ይሕሽ። የቐንየለይ ባሻይ። ቀጽሊ ጋዲም። ኣይ፣ ሻለቃ መጺኦም። እስከ ቴሌቪዥን ትግራይ ድማ ግበሮ። ሰበር ዜና፣ ዜና ዓወት። ጅግና ሰራዊት ትግራይ ድሕንነት ህዝቢ ትግራይ ክሳብ መሊኡ ዘተኣማምንን ውሑስ ዝኸውንን፣ ኣብ ልዕሊ ሰራዊት ፋሽስት ኣብይ ኣሕመድን ገባቲ ሓይሊ ትምክሕቲ ኣምሓራን ዝጀመሮ ጸረ መጥቃዕቲ ኣጠናኺሩ ብምቕጻል። ናበይ ኢኻ ኣታ? ዜና ዓወት ክርኢ። ታይ? ታይ፣ ታይ? ታይ ኢልካ? ታባ ዜና ዓወት ክሰምዕ ደልየ። ዜና ዓወት ንዓኻ ኣይምልከተካን። መን ድዩ ዝዕወት ዘሎ? ንሕና እንዲና ተዓዊትና። መን? ንስኻ? ኣበይ? መዓስ? ብኸመይ ተዓዊትካ ወዲተይ? ዋ፣ ተበሳ ኮይኑ። ተጋሩ እንዲዮም ዝዕወቱ ዘለዉ። ኣይ ትግራዋይ እንድየ ኣነስ። መን? ንስኻ ትግራዋይ? ትግርኛ ስለ ዝተዛረብካስ ትግራዋይ ኢኻ ማለት ኣይኮነን። ትግራዋይነት ብትግራዋይነት መንነት፣ ብትግራዋይነት ስብእና እዩ ዝዕቀን። ትግራዋይ ተትኸውን ነይርካ፣ ከም ተጋሩ ወፊርካ ዓወት ምሰራሕካ እምበር፣ ኣብ ገዛ ከፍ ኢልካ ዜና ዓወት ምተጸበኻ? ኣታ ወደይ፣ ኣነ እኮ ከፈል ምበልኩኻ። ዋ፣ መን ኢሉ? ይኽእሎ ዶ? እስቲ ከፈል ርአ ምበልኩኻ ኸሲ፣ እቲ እዝንኻስ ይሰምዖ ዶ? ትኽእሎ ዶ? በል ኺድ ውጻእ። ኺድ ውጻእ ከይርእየካ። ናጽነት። ነፂ ሓፍተይ፣ ሞባይለይ እባ ኣምፅለይ፣ ዋላ ብሬድዮ ገይረ ዜና ዓወት ትሰምዕ። ጠላዕ መንእሰይ፣ ዋላ ብሬድዮ ዜና ዓወት ክትሰምዕ ኣየጥዕመልካን እዩ። ብናይ መን ዓወት ክትሕጎስ? ባዕልኻ ከይድካ ዓወት ስራሕ። መፀፀፅ። ኣቲ፣ ከይትቑልፊ እቲ። ዋ፣ ለኣኽኒ። ደገ ከይድካ ዓወት ምስራሕ እምበይ፣ ደገ ከይድካ ዜና ዓወት ምርኣይ ክልክል እዩ። ትሰርሕ ተደሊኻ ግን ኖ ሜዳ እንሆ ፈረስ። ኣነ ዶ? ቦይ፣ ሕዚ ሰብ ዚሕኽዮ? እዚ ዓወታት ስኺ ዝሰርሕኽዮ እኮ መሲልኽዮ። ኣነ ደኣ ህፃን እንድየ። ዋላ ባዕለይ ስርሐዮ ግን እቶም ከማኻ ዝበሉ መናእሰይ ኣሕዋትና ንዓይ ክብሉ እዮም ዝሰርሕዎ ዘለዉ። ሻለቃ ብስሩ መሪቆም ይስእኒ። እኔ ክዘምት እየ፣ ብስሩ ክቃለስ እየ፣ ክጋደል እየ። ዋ፣ ባሻየ፣ እታ መዓንጣ ከም ወላ ድያ? ዋ፣ ወላ፣ ካባኹም እኮ በዝሁ እየ ተማሂረ። ሃየ ተወድኩም ተስፋ ስለ ዘይብሉ፣ ኣነ ወኪለ ክከድ። ዋ፣ ባሻየ፣ ናብ ብልብኻ ዲኻ? ኣመን ግዲ ሻለቃ። ኧረ ገራው፣ ኧረ ገራው፣ ኧረ ገራው፣ ኧረ ገራው፣ ኧረ ገራው፣ ኧረ ገራው። ዘራፍ ኣካኪ ዘራፍ፣ ዘራፍ ኣካኪ ዘራፍ። ባሻይ፣ ባሻይ፣ ንሳስ ትረፈልና፣ ናይ ኣዝማድ ድኻ እምበር ብሱር ኣይናትናን፣ ኣይቦታኣን። ሓቂ ኸዛ ጓለይ፣ ዓሽኪ። ኣቲ ታይ ከ ዘይተወደእና? ታይ ጸገም ኣለዎ ኢልኪ? ሻለቃ፣ ኣረ ሽፋን ይሃዙ። ዋ፣ እዚኣ ድሮን እኮ እያ ከይትኮን። ኣታ፣ እዛ መዓንጣ እዚኣ ኢኻ ካባይ ተምሂርካያ? እዚኣ ቀልዲ እዮም ሰብ ላደንግጹ። ሃንቆላ። ዋ። ኣይ፣ ዓድና ሃምቲ ሃማኻ ተግንለውማ። ፈራሕ መንቀጥቀጥ እየ፣ ዓድና ማይ የለይ መሸጎጥ እየ እበሃል ነይሩ። ኣይ፣ ኣይ ሃየት፣ ተመላሊእካ እንጠፊእካ። እኔ እና እስካማ እዚኣ ዜና ዓወት ኣይምልከተና። ሓቆም እዮም ሻለቃ፣ የኔ ካይዝካ ማለት እዩ። መን? ኣነ? ኣነ ሓየት ኣነስ ናትኻ ክሕዝ? ኣሃ። ወንበርኻ። ወንበርኻ እየ ሒዘልካ ተኾንኩ እምበር፣ ኣነማ ትግራዋይ እየ፣ ናትካ ይሕዝ።